سلام وسنين أخمغن فنوانات كاتاتلو خبرات عزبتنا نلوم سوني إسان حمشان قنبت كلتشان إسان شدشان تدالو حديث زيناتات حزلكم قريبا له مكتالكم بخبر عدم فلما كنات بتاتو إيرترا زبيتاو قدات أمدر بريزنت إسياس أفوركي سراو سودان أبتو غادوب إتيبيا زركب كبابتو قوات إيرو إسرائيلوين سبسلطان حجون أمونغ أمريكان إيران زقبر سمعات يتنقو عسشمون تهاجرات نسومالان كونينا ترامب أمونغو أمريكان إيران الزكاة ذاته هنات مهانو قليتو أب هاجر يوكرين اتزخف أز سنبدن ناير متقعتي تفتسيمو إذن كالن بزرز حزركم كقربة كتكاتاتو لنبخبر عدم إيرترا تمالي أبزو على توم بس سلسان حمشن مع التناتنت بريزنت إسياس أفوركي أبتا أب ستادي ماسمراز تغايدت سنبل إسان كتن دقائق زوسده مدري يسمعيو أستات 4 دقائق كا أبزي بيتاو قدايات بقيا مخدن حدنا توقعتسن مسواتن 5 عمتات راي زيكونه أبزن زحلفا 35 عمتات أنت أستفالالي تتصابوتن شرحتاتن متقعتن أم مكلخاز تغايد مسواتي مستمر المعتاوي تقادلون دميركا كرأة كم زلو عملكيتو هاجراو وي زي بيتاو قناتاتنا معباليو كابهلن هزبن علمن هانقوم نبلو رتعوي أهجراو سرعتن زباونا مكبارن رقاتن متحجازن رهوان أمرت شركنتن تنتيلو كم زيريون عملكيتو بس دماز بزع شفنا مدرو ناب أمريكا زت كوروهونو بمقربو نتمس من تعترم بفلاي استرعي على ما قناتات زرزيرو حيالان زي حيالان زنقلو أجندة بخمي يتسألونا زبل ملسي قبراو تحستو زي كونه بنطف تبقسو أما سرطان كبرتات زستندك حسابن استراتيجيكن كيسكا مجلس غاس متكات هيبلون دمايلو أبزت تنتفة استراتيجي تهاليجن زرزر أهبن أصعبو قابز بتات زلاديلو بولو يهاجراو سرعة موسع قدنا تنبر حريا خمسة كونه بمقلات مقاتصلتا بالناس مجزاتن زخنو بولي سرعة كإلا خمزلون زلنا يموال كابز أنحى فولي هاجراو سرعة ناب حد شاجراو سرعة مساجر مخانو تايسو بريزنت إساس أبتن زباو زملكت بزعبا مساجرة عم زبولو بمتكاس مدرو قتيلو عميكوا خابت قدبونا نبلو تفاسس نيلن كأن أفريقيان كأي بحرن وشمتن أمنا السودان إثيوبيا بفولي تقيسانيرا على ما هو تأفافنت نايت قدبو مستحجي هرموس تخصي تزلو قلولو زيادة قول حسلو زلو كنكتلو أنا حنا نايزغونا على ما يخون زباو حيلي زبل وغنات تلقى متتاو زيبلو بوعول حاجرات تقدبو زقومون حبراو دحنت علي أنت زي كوينو زخون خال متكاتا زرايات كم زي وات داغماي تنتيرو ليلو تبرزنت أبز حلفة أبجبت دحزة كايرو نحن مجتمع عدد مستلبزين إيرترا أبز جورو على معتت نزق الداي على العلونيريو أبطأ على معتت وتهدراو متتاو كم زنت سجن زرد بريزنت إساس كأي حبارة خالقت مايو مسمرت زيادة جيوبوليتيكا وأقداسنا زلوا أهجراو مايو مسمر مخانوكم زأمن قليسو نيريو نزمايوي مسمر زموحاس دما هاجرات نايت زوبا كاووت أزلون أبززر كأتوا أنتلاي نهاجراوان حيلتات استراتيجيكا وقدايو الشجر بستفلالي وجنات بزو حسابات زمتسم متأتاون زبزح مخانو ايو نحنا أبجماجم كأي بحري نركب هاجرات أبز قدايزين نطر مرقتي خلونا لوا كمان قستي إرترا أبستفلالي أجت أمتاز زقربنايا عسات تختة نتمتاز زحز حسابات هلو يبل بريزنتي سياسة فوركي أبتنايت مالي مدرو دما أب سومالي إثيوبيا دوب السودان زلو خونتات أزي أسكافيو زيادة أغالبون سرحان كم زحتت بمنصر نابزي بيتاو قداي سجيرو دحر مولع كوينات إيران متصاب هرمز معزوان أمريكا مسوح سنة كيف حري كتحاز بزخل مس إيرتراز نبرة دبلوماسية ركبات كتمحش ترأيا كما رأيون نتأب أوان جوي بايدن قابل على إيرترا تنبيرز نبرة جدادات كم تلعلم من محدار ترامب قاليتو بمغنيات مع الناس نت إيرترا دونالد ترامب صحفي قدامي أمريكا مارك ريبيون نيوهانا ملقت مسدادون عدم رأيو وانا صحفي قدامي وصاي أمريكا مارك ريبيو بس منقستن أمريكا عبزوت أو مغلتي منقستن حزب من إيرترا نمبر 35 عمد بلناتناتكم انكو حقوسكم يلو أصعبون أبت زمدنا أمريكان إيرترا داغماي زتجمروا له حدش معرف أمونغتي منقستات زلو متأسان نمعمق أب حبراو بلصقنا رقاتن بحبر نمسرح بهانكوتا صبا خبل قاليتو حزبها أمز تتحيزو كان مدر بريزنت إساس بزو 5 صبا أما حبراو ميداتات كملالس كنيو بريزنجن أبز بيتاو قدات أبز حلف عمد أبز اسمع مدر زل على قدات متقاسيو نقداي ملعال الجدا يكون مس إثيوبيا زلو كل وتري قوسيو زحلفه كم توترو عمت زسمع مدرخا كاب قطبان انقالون زقلاقل أفراين الزحيلن مرتن بزلاقنا الزخعبتن ناي بولوص محدرا دلبا خبرن مسغانن اندسترياونت بولوص اغلغلو زساغر من تخونيو
ኣብ ቁጠባ ከይተሓፀ ዲፕሎማስያውን ሓበሬታውን ግንባራት እውን የጠቃልል። ማልን ቴክኖሎጂ እውን ምስ ዝኽሰት ዘሎ ዕድላት ገፊሕ ዘላቕነት ሽርክነት ኣቃሊልና ዘይንሪኦ ዕላማ ኢሉ ፕረዚደንት ኢሳያስ ኣብቲ ዓሚ ኣብ ተመሳሳሊ መድረክ ዘስምዖ መደረ ጥሙን ልምዓታዊ መኸተ ኣብ መስርሕ ኣሎ ክብል ቃል ኣትዩ ነይሩ እዩ። ኣብዚ ናይ ሎሚ ዓመት መደረኡ ከዓ በቲ ንብህጎ ናሃሪ ክንግዝግስ ግን ፕሮግራማትናን ውጥናትናን ዳግማይ ምኽላስን ምጽፋፍን መጉስጓስን ጸጋታት ከነዕቢ ስለ ዘለና ኣብ ዓመት 2026 ሰገጥ ምባል ኣይክሳኣንን ኢሉ ፕረዚደንት ኢሳያስ ኣፈወርቂ ኣብ ዘረብኡ ይኹን ንማዕከናት ዜና ውሽጢ ሃገር ሓሓሊፉ ኣብ ዝቦ ቃለ መሕትት መደብ ከም ዝተሓፀፀ እምበር እቲ ኣቐዲሙ እተሓንፀፀ ኣብ ምንታይ በፂሑ ክገልጽ ኣይስማዓን እዩ። ብዓብዪ ዓመታዊ ባጀት ተሃገር እውን ብወግዒ ተገሊጹ ስለ ዘይፈልጥ ኣይናይ ጸጋታት ኣበየኑ ጽላት ይውዕል ንህዝቢ ብወግዒ ኣይሕበርን እዩ። ኣብዚ ናይ ሎብ ዘበን እውን ከምቲ ቅድሚ ሕጂ ዝሃቦ መግለፂታት ናይ ጽርግያ መጓዓዝያ ፕሮጀክትታት ከምቲ ተነድፎ ክዓቢ እዩ። ናይ መበሪ ኣቤት ሰፊሕ መደባት ማዕረ ማዕረ እዩ ክድረኽ ኢሉ ናይ ማይን ኤሌክትሪክን ኣገልግሎት ምስፍሕፋሕ ንፕሮጀክት ምድንጓይ ቀረብ እንተዘይኮይኑ መበገሲ ኣብዚ ዓመት ክዝርጋሕ እዩ። ኣብ ማሕበራዊ ኣገልግሎት ቀዳምነት ትምህርቲ ብሰፊሕ ህዝባዊ ደገፍ ካብ ቅድመ ትምህርቲ ዝብገስ ፕሮግራም ቀዳማይ ድርኺት ክግበረሎም ዓብዪ ትፅቢት ኣሎ። ምስፍሕፋሕ ዓይነታዊ ኣገልግሎት ጥዕና እውን ዓብዪ ትፅቢት ዝግበረሉ ዘሎ እዩ ብምባል መብፃዕ ክኣቱ ተሰሚዑ። ኣብ መወዳእታ ከዓ መሰናኽላት እንተሃለወ እውን ስክፍቲ ያለን ቅሰኑ ብምባል መደርኡ ዛዚሙ። ሰራዊት ሱዳን ኣብ ጥቓ ደቡብ ኢትዮጵያ ዝርከብ ከባቢ ተቆፃፂሩ። ሰራዊት ሱዳን ሓይልታት አንጻር ሓይልታት ቁልጡፍ ደገፍ ድዕር ዘካየዶ ከቢድ ውግእ ኣብ ክፍለ ሃገር ሰማያዊ ኒል ኣብ ወሰን ከተማ ኣልኩመር ኣብ ጥቓ ደቡብ ኢትዮጵያ ዝርከብ ከባቢ ኣልባራካ ከም ተቆፃፀረ ብ24 ግንቦት ኣብ ዝሃቦ መግለፂ ሓቢሩ። እቲ ሰራዊት ኣብ ዘውፅኦ መግለፂ ካብ 4 ክፍለ ሰራዊት ኣጋር ሰራዊትን ደገፍቲ ኣህድዋትን ዝመፅእ ሓይልታት ኣብ ኒል ባራካ ወሳኒ ወታደራዊ ስርሒታት ድሕሪ ምካየዶም ሓድሽ ናይ ሜዳ ምዕባለታት ከም ዘመዝገቡ ገሊጹ። ሓይልታት ሰራዊት ሱዳን ንሓይልታት ቁልጡፍ ደገፍ ብምስዓር እቲ ከባቢ ሙሉእ ብምሉእ ብምቁፅፃር ኣብ ልዕሊ እቲ ሚሊሻን ካብ ምንቅስቃስ ሓድነት ሱዳን ሰሜን ዝመፁ መሻርክትን ኣብ ህይወታትን መሳርሕትን ከቢድ ክሳራ ከም ዘውረደ ፀብፃባት ኣገልግሎት ዜና ኣናዳሉ ይሕብር። ኣብቲ ዝተገበረ ስርሒት ብርክት ዝበላ ወታደራዊ መካይንን መሳርሕታትን ከም ዝዓነወ ወይ ድማ ኣብ ትሕቲ ቁፅፅር ከም ዝኣተወ እቲ ሰራዊት ሓቢሩ። ሰራዊት ሱዳን ሰፊሕ ክፋላት ሰማያዊ ኒል ክቆፃፀር እንከሎ ምንቅስቃስ ሓድነት ሱዳን ሰሜን ካብ 2011 ጀሚሩ ምስ መንግስቲ ክዋጋእ ዝፀንሐ ኮይኑ ንኽልቲኡ ዞባታት ደቡብን ኮርዶፋን ሰሜናዊ ኒልን ከመሓደር ይፅዕር። እስራኤላውያን ሰበስልጣን ሕጂ እውን ኣብ መንጎ ኣሜሪካን ኢራን ዝግበር ዘሎ ስምምዕ ንእስራኤል ሓደገኛን ሕማቕ ስምምዕ ምዃኑ የጠንቅቑ ኣለዉ። እዚ ፀብጻብ እዚ ዘ ጀሩሳሌም ፖስት ትማሊ 24 ግንቦት 2026 ዘውፅኦ ሓበሬታ እቲ ኣብ መንጎ ምምሕዳር ዶናልድ ትራምፕን ቴህራንን ዘቃርብ ዘሎ ናይ ማዕቀብ ስምምዕ ንቐንዲ ፀጥታዊ ስጋኣታት እስራኤል ከም ዘየጠቓልል የረድእ። እቲ ስምምዕ ንኑክሌራዊ ጉዳይ ጥራይ ዘተኮረ ብምዃኑ ነቲ ብኢራን ዝመርሓ ናይ ዞባ ሑቲ ሓማስን ህዝቡላህን መርበባት ዕጡቓትን ከምኡውን ናይ ባላስቲክ ሚሳይላት መደባታትን እሽሽ ዝበለ እዩ። ሓደ እስራኤላዊ በዓል ስልጣን ንፖስት ኣብ ዝሃቦ ሓበሬታ ክሳብ ሕጂ ናይ መወዳእታ ዝኾነ ይኹን ነገር የለን፣ እዚ ግን ክንሰርሕ ንኽእል ዲና ብኸመይን ክንሰርሕን ክጸልዎ ዝኽእል ስምምዕ እዩ ክብል ገሊፅዎ። እቲ ስምምዕ ኢራን ንኹሉ ዝበልፀገ ዩራኒየም ካብ መሬታ ከተውፅኦ ወይ ከተወግዶ ዘገድድ እዩ። እዚ ስምምዕ ኣሜሪካ ቁጠባዊ እገዳ ከተልዕል ከላ ኢራን ድማ ነቲ ተዓፅያቶ ፀንሐት ስትሬት ኦፍ ሆርሙዝ ንግዳዊ መራኸብ ክትከፍቶ ተሰማሚዓ ኣላ። ስምምዕ እዚ ንሱሳ መዓልታት ፀንሐ ናይ ተኽሲ ዶ ምባል ቀጻሊ ዘተን ዘጠቓለለ እዩ። ፕሬዚደንት ዶናልድ ትራምፕ ነዚ ስምምዕ እዚ ንምግባር ይደፍእ ከም ዘሎን ቀዳማይ ሚኒስትር ቤንጃሚን ኔታንያሁ ግን ካብቲ ዘተ ሓዲግዎ ከም ዘሎ ፀብጻባት ይሕብሩ። 18 ሃገራት ንሶማሊላንድ ኮኒነና። ሶማሊላንድ ኣብ ኢየሩሳሌም ኤምባሲ ንምኽፋት ዝወሰደቶ ስጉምቲ 18 ሃገራት ከም ዝኮነነኦ ፀብጻባት ይሕብሩ። ሚኒስትር ጉዳያት ወፃኢ ቱርክን ካልኦት 17 ሃገራትን ሶማሊላንድ ኣብ ኢየሩሳሌም ኤምባሲ ንምኽፋት ዝወሰደቶ ውሳነ ዘሕጋውን ዘይቅበሉን ስጉምቲ ብምባል ብትሪ ኮኒኖም። ሚኒስትር ጉዳያት ወፃኢ ቱርኪ፣ ኣልጀርያ፣ ባንግላዴሽ፣ ጅቡቲ፣ ግብፂ፣ ኢንዶኔዥያ፣ ዮርዳኖስ፣ ኩዌት፣ ሊባኖስ፣ ሞሪታንያ፣ ኦማን፣ ፓኪስታን፣ ፍልስጤም፣ ቀጠር፣ ሳዑዲ ዓረብን ሱዳንን የመንን በዓላ ሶማልያ ነቲ ውሳነ ብምቋም ሓበራዊ መግለፂ ኣውፅአን። እቲ መግለፂ ምብራቅ ኢየሩሳሌም ካብ 1967 ጀሚሩ መሬት ፍልስጤም ምዃኑ ብምግላጽ ሕጋውን ታሪኻውን ደረጃ ንምቕያር ዝዓለመ ዝኾነ ይኹን ስጉምቲ ባዶን ሕጋውን ውፅኢት ዘይብሉ ምዃኑ ኣስሚሩሉ። እቶም ሚኒስትራት ንሓድነት ልኡላውነትን ግዛኣታዊ ሓድነት ሶማልያ ሙሉእ ደገፍ ከም ዘለዎም ኣስሚሮምሉ። ዝኾነ ይኹን ግዛኣታዊ ሓድነት ሶማልያ ዘዳኽም ወይ ልኡላውነት ተሃገር ዝግህስ ሓደ ወገናዊ ስጉምቲ ነፂጎም። ዋሽንግተን ምስ ቴህራን እትገብሮ ዘላ ዲፕሎማስያዊ ዝርርብ እንተፈሺሉ ኣሜሪካ ንጉዳይ ኢራን ብሰላማዊ መንገዲ ጥራይ ከም ዘይትሕዞን ብካልእ መገዲ ኣናዝር ወይ ክትፈትሖ ምዃና ናይ ኣሜሪካ ወፃኢ ጉዳያት ሚኒስትር ማርኮ ሩቢዮ
አጠንቂቁ። ሪቤን እዚ መግለፂ ዝሃበ ኣብ ህንዲ ኒው ደልሂ ምስ ሰበስልጣን ሃገር ኣብ ዘካየደው ርክብ ንጋዜጠኛታት ኣብ ዝሃቦ ሓበሬታ እዩ። ፕረዚደንት ዶናልድ ትራምፕ ኩሉ ግዜ ንፀገማት ብዲፕሎማስያዊ ስምዓት ንክፈትሕ ከም ዝመርፅ ሪቤ ገሊጹ። ብተወሳኺ ፕረዚደንት ዶናልድ ትራምፕ ኣብ መንጎ ኣሜሪካንን ኢራን ዝካየድ ዘሎ ዘተ ሓናፂ ብዝኾነ መንገዲ ንቅድሚት ይስጉም ከም ዘሎ ንቢቢሲ ገሊጹ። ይኹን እምበር ኣብ ልዕሊ እቲ ወደባት ኢራን መጻበዪ ሆርሙዝ ተነቢሩ ዘሎ ወታደራዊ እገዳ ሓፈሻዊ ስምምዕ እንተበፂሑ ክሳብ ዝፍረም ፀኒዑ ከም ዝቐፅል ኣስሚሩ ኣሎ። ትራምፕ ኣብ ናይ ትሩዝ ሶሻል መልእኽቱ ንኣሜሪካውያን ተደራደርቲ ንኽፅመዱን ንኸይጓየዩን መምርሒ ከም ዝሃቦም ብምግላጽ ግዜ ኣብ ጎንና ኢሉ እቲ ስዒቡ ዘሎ ዝርዝር ሓበሬታ ናብቲ ዝካየድ ዘሎ ድርድር ቀንዲ ነጥብጣቱ ዘጠቓለለ እዩ። እቲ ስምምዕ ንስሳ መዓልታት ዝጸንሕ ናይ ግዜ ገደብ ዘለዎ መድረኽ ድርድር ዝፈጥር እዩ። መጻበዪ ሆርሙዝ ኢራን ነቲ ዝዘርጋሕቶ ነተግቲ ባሕሪ ብምልዓል መጻበዪ ሆርሙዝ ንንግዲ ክፉት ክትገብሮ ተሰማሚዓ ኣላ። ኣሜሪካ ብወገናንቲ ኣብ ልዕሊ ወደባት ኢራን ዘንበረቶ እገዳ ብምልዓል ኢራን ነዳዲ ክትሸይጥ ፍቓድ ክትህብያ። ኢራን ኑክሌር ብረት ከም ዘይማዕበለትን ነቲ ዘለዋ ዝለዓለ ዝበፀገ ዩራኒየም ኣወጋጋድኡ ክትሰማማዕ ቃል እኳ እንተኣተወት ዝርዝር ስምምዕ ግን ኣብ መጻኢ እዩ ዝረአ። ኢራን ኣብ ቀጠር ዝርከብ 12 ቢልዮን ዶላር ዝተዓገተ ባንካዊ ሕሳብ ክልቀቕ ከም ቅድመ ኩነት ትሓትት ኣላ። ኣሜሪካ ሙሉእ ናጽነት ምሕላፍ መራኽብ ክህሉ ክትሓትት ከላ ኢራን ግን መጻቦ ልኡላውነት ክህልዋን ክፍሊት ክትሓትት ትደልላ። ውግእ ሊባኖስ ኢራን እቲ ስምምዕ ንኹሉ ግንባራዊ ሓዊሱ ውግእ ሓማስን ህዝቡላህን ዘጠቓለለ ክኸውን ትደልላ። ኣሜሪካን እስራኤልን ግን ጉዳይ ሊባኖስ ፍሉይ ርእይቶ ኣለወን። ኣብ ውሽጢ ኣሜሪካ ገሊኦም ሪፐብሊካን ከም ሴኔተር ቴድ ክሩዝን እዚ ስምምዕ ንኢራን ዕድል ዝህብ ብምባል ይነቕፈው ኣለዉ። ኣብ ውሽጢ ኢራን እቶም ጥራሕ መስመር ዝኽተሉ ፖለቲከኛታት ኢራን ነቲ ልዝብ ከም ኢድ መሃብ ብምቁፃር ንኣፈ ጉባኤ መሐመድ ቃሊባፍ የጥቅዑ ኣለዉ። እዚ ድርድር ንሰለስተ ኣዋርሕ ዝቐፀለ ኩናት ንምቁራፅን ንናሃሪ ዋጋ ነዳዲ ንምጉዳልን ዓብ ተስፋ ዘለዎ እኳ እንተኾነ ክልቲኦም ወገናት ገና ኣብ ናይ መወዳእታ ስምምዕ ኣይበፅሑን። ኣብ ውሽጢ ዝሓለፉ ሰዓታት ኣብ ሃገር ዩክሬን እቲ ዝኸፍአ ዘሰንብድን ናይ ኣየር መጥቃዕቲ ተፈፂሙ። ሩስያ ኣብ ልዕሊ ኬቭን ከባቢያን ብድምር 9 ሚሳይላትን 600 ድሮን ብምስዳድ ልክዕ ከም ኣንበጣ መሬት ክወሩ ከለው ዝመስል ዘስደምም ናይ ተኽሲ ወራር ኣካይዳ። እዚ መጥቃዕቲ ንንጹሃት ዜጋታት ከም ቀንዲ ዕላማ ዝገበረን ኣብ ልዕሊ መንበሪ ኣባይትን ትምህርቲ ቤትን ሰፊሕ ዝኾነ ዕንወት ዘስዓበዩ። ሩስያ ንመጀመርታ ግዜ ኦሬሽኒክ ዝተሰመየ ዘርዕድን ሃይፐርሶኒክ ሚሳይል ኣብ ከተማ ቪላ ረኽባ ከተውድቕ ብምኻላ እዩ። እዚ ሚሳይል ኒውክሌር ክስከም ዝኽእል ዓቕሚ ዘለዎ ኮይኑ ኣብቲ ከባቢ ዘውረዶ ጉድኣት ኣዝዩ መስካክሕ እዩ። ፕረዚደንት ቭላድሚር ዘለንስኪ ነቲ መጥቃዕቲ ብወግዒ ዘረጋገፀ ኮይኑ ንሰላማውያን ወገናት ኣብ ምቕታልን መዓልታዊ ህይወት ህዝቢ ኣብ ምዝራግን ኣገዳሲ ግደ ከም ዝነበሮ ኣመልኪቱ። ብሰንኪቲ ጉድኣት መጥቃዕቲ ብውሕዱ 4 ንጹሃት ዜጋታት ህይወቶም ክሓልፉ ከለዉ ልዕሊ 80 ዝኾኑ ድማ ከቢድ ኣካላዊ መጉዳእቲ በፂሖም ኣሎ። ብዙሓት ታሪኻዊ ሙዝየምን ትካላት ትምህርቲ ቤት ንሓደጋ ተቓሊዖም ኣለዉ። ሓይልታት መከላኸሊ ዩክሬን ንብዙሓት ካብቲ መጥቃዕቲ ንምምካን ፈቲኖም እኳ እንተኾኑ ብሰንኪ ስእነት ዘመናዊ መከላኸሊ ባላስቲክ ሚሳይል ግን ገሊኡ መጥቃዕቲ ዕላማኡ ክወቅዕ ክኢሉ ኣሎ። ሩስያ ወታደራዊ ዕላማታት ጥራይ ከም ዝወቕዐት እኳ እንተገለጸት ኣብ ባይታ ዘሎ ክውነት ግን ናይ ዜጋታት መከራ ህልቂትን ኣዝዩ መሪር ምዃኑ ዘርኢ እዩ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም ሰሰና እዩ።